ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ሰዓትና ኣኺሉ ንሎሚ ሶኒ 28 ግንቦት ቀትሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ጴጥሮስ መንግስቴ። ብቐንዲ ነጥብታቱ ንፍልም። መራሕቲ ኣይቨሪ ኮስት፣ ኔዘርላንድስ፣ ግሪክን ስሪላንካን ናይ ዮሃና መልእኽቲ ሰዲዶም። ብምኽንያት መዓልቲ ናጽነት ንሰራሕተኛታት ጽሬትን ኣትክልትን ዞባ ማእከል እንግዶት ተገይሩ። ኣብ ናቕፋ ዘሎ ሽግር ዝስተ ማይ ንምፍታሕ ኣድማዒ ንጥፈታት ይሰላሰል ኣሎ። ኣሜሪካ ንማያዊ ዘይምቅዳው ባሕሪ ደቡባዊ ቻይና ተጋድዶ ክትብል ቻይና ከሲሳ። ሩስያን ጃፓንን ኩለመዳያዊ ዝምድነን ንምድንፋዕ ተሰማሚዐን። ኣብ ቻይና ዘጋጠመ ሓደጋ ምንቅጥቃጥ ምድሪ ንዋታውን ትሕተ ቅርጻውን ዕንወት ኣውሪዱ። መራሕቲ ኣይቨሪ ኮስት፣ ኔዘርላንድስ፣ ግሪክን ስሪላንካን ብምኽንያት ጽምብል መበል 27 ዓመት ናጽነት ናብ ህዝብን መንግስትን ኤርትራ ናይ ዮሃና መልእኽቲ ሰዲዶም። ፕሬዚደንት ሪፓብሊክ ኣይቨሪ ኮስት ኣላሳን ዋታራ፣ ንጉስ ኔዘርላንድስ ዊልያም ኣሌክሳንደር፣ ፕሬዚደንት ግሪክ ፕሮኮፒዮስ ፓቭሎፖውሎስ ከምኡውን ፕሬዚደንት ሪፓብሊክ ስሪላንካ ማይትሪፓላ ሲሪሴና ብስሞምን ብስም ህዝብታቶምን ኣብ ዝሰደድዎ መልእኽቲ ንፕሬዚደንት ኢሳያስ ኣፈወርቂ ሙሉእ ጥዕና፣ ንኤርትራን ህዝባን ድማ ሰላምን ብልጽግናን ተመንዮም። እቶም መራሕቲ ወሲኾም ዝምድና ሃገራቶም ምስ ኤርትራ ኣብ ዝተፈላለየ መዳያት ንምድንፋዕ ዘለዎም ድሌትን ቅሩብነትን ኣረጋጊጾም። ኤርትራውያን ተቐማጦ ሪፓብሊክ ሱዳን፣ ደቡብ ሱዳን፣ ካሊፎርኒያ፣ ሕቡራት መንግስታት ኣሜሪካን ቱቢንገን ጀርመንን ንመበል 27 ጽምብል ናጽነት ኤርትራ ራእይ ብዕዮ ብዝብል ቴማ ንርዝነትን ክብረን ናይታ ዕለት ብዘንጸባርቕ መደባት ብድምቀት ኣብዒሎማ። ከካብ ቦትኡ ንዝበጽሓና ሓበሬታ ሊድያ ተኽለማርያም ኣወሃሂዳቶ ኣላ። ኣብ ከተማ ካርቱም ኣብ ዝተኻየደ ብርክት ዝበሉ ኤርትራውያን ዲፕሎማሰኛታት፣ ወከልቲ ባይቶ ዓለማዊ ምሕዝነት ህዝብታትን ባይቶ ምሕዝነት ኤርትራን ሱዳንን ዝተረኽብሉ ስነ ስርዓት፣ ሓላፊ ህዝባዊ ጉዳያት ኤምባሲ ኤርትራ ኣቶ እስማዒል ሙሳ ኣብ ዘስምዖ ቃል፣ ናይ ሎሚ ዓመት ጽምብል ናጽነትና ውጽኢት ናይቲ ቁጠባዊ ሓርነት ንምርግጋጽ ዝሓለፍናዮ ጉዕዞ ልምዓት በቲ ሓደ፣ ሓቀኛ ምስሊ ሃገርና ንምጉላሕን ልዕልና ሕጊ ንምርግጋጽን ዘካየድናዮ ናይ መኸተ ንጥፈታት ድማ በቲ ካልእ፣ ኣብ ባይታ ኣብ ዝረኣየሉ ዘሎ እዋን ይበዓል ምህላዉ ፍሉይነት ከም ዘለዎ ሓቢሮም። ጸሓፊ ማሕበረ ኮም ኤርትራውያን ኣብ ሱዳን ኣቶ ኣዶናይ ብሩኽ ብወገኑ፣ ንኣዳለውትን ኣቕረብትን ናይቲ ጽምብል ብምምስጋን፣ ማሕበረ ኮም ሓድነትን ጥምረትን ዜጋታት ብምድልዳል፣ ኣብ ሃገራዊ መደባት ልምዓት ካብኦም ዝሕተት ንምብርካት ይጽዕት ከም ዘሎ ገሊጹ። ብተመሳሳሊ፣ ኤርትራውያን ተቐማጦ ገዳርፍን ፖርት ሱዳንን ንጽምብል ናጽነት ብልዑል ማዕርግ ከም ዘብዓሉ ካብቲ ቦታ ዝበጽሓና ሓበሬታ ኣረዲኡ። እዚ ከምዚ ኢሉ እንከሎ፣ ኤርትራውያን ነበርቲ ደቡብ ሱዳን ኣብ ከተማ ጁባ ኣብ ዘካየድዎ ኣስታት 1500 ዜጋታት ዝተሳተፍዎ ምዕሩግ ጽምብል፣ ንኤርትራዊ ሃገራዊ ምትእኽኻብን ኤርትራውያን ንሃገሮምን ናጽነቶምን ዘለዎም ፍቕርን ክብርን ዘነጸረ እዩ ነይሩ። ኣብቲ ኣጋጣሚ፣ ነታ መዓልቲ ንምድማቕ ክካየዱ ኣብ ዝቐነዩ ንጥፈታት ንዝተዓወቱን ኣበርክቶ ንዝገበሩን ሽልማት ተዓዲሉ። ኣምባሳደር ኤርትራ ኣብ ሪፓብሊክ ደቡብ ሱዳን ኣቶ ዮሃንስ ተኽለሚካኤል ኣብ ዘስምዖ ቃል፣ 24 ግንቦት ነታ ብነዊሕን መሪርን ጉዕዞ ቃልሲ ዝመጸት ናጽነት ኤርትራ ከም ብሌን ዓይንና ክንሕልዋን ክንከናኸናን እተዘኻኽርን መብጽዓና ንትግባረ ሕድሪ ሰማእታት እነሐድሰላን ዕለት ምዃና ኣብሪሆም። ኤርትራውያን ነበርቲ ካሊፎርኒያ መዓልቲ ናጽነት ሃገሮም ኣብ ዝጸንበልሉ፣ 24 ጉንበት መዓልቲ ናጽነት ኤርትራ ወግዓዊ ተፈላጥነት ተዋሂብዋ፣ ባንዴራ ኤርትራ ኣብ ቤተ መንግስቲ ሳክራሜንቶ፣ ሳንታ ክላራን ሳን ሆዘን ተሰቒላ ከም ዝወዓለት ዝበጽሓና ሓበሬታ ኣረዲኦም። ኣብ ተመሳሳሊ ጽምብል፣ ኤርትራውያን ነበርቲ ከተማ ቱቢንገንን ከባቢኣን ጀርመን፣ ጽምብል መበል 27 ዓመት ናጽነት ሓያሎ ስድራ ቤታት ኣብ ዝተረኽባ ሃገራዊ ናይ ምትእኽኻብ ስነ ስርዓት ብባህላዊ መሰናድኦታት ብልዑል ማዕርግ ኣብዒሎማ። ተሳተፍቲ ንድምቀት ናይቲ ጽምብል ኣበርክቶ ንዝገበሩ ድሕሪ ምምስጋን፣ መደባት መኸተን ልምዓትን ንምዕዋት ኩሉ ካብኣቶም ዝሕተት ንምምላእ ዘለዎም ቅሩብነት ኣረጋጊጾም። ብምኽንያት ጽምብል ናጽነት ወናኒት ቤት መግብን መስተን ኣብ ሃገረይ ወይዘሮ ለተብርሃን ተኽለ ብ26 ግንቦት ንኣስታት 700 ሰራሕተኛታት ጽሬትን ኣትክልትን ዞባ ማእከል ናይ ምሳሕ እንግዶት ገይራ። ኣብቲ ኣጋጣሚ ወይዘሮ ለተብርሃን ኣብ ዘስምዐቶ ቃል፣ ኣስመራ ወትሩ ጽሪትን ምዕርግትን ንኽትከውን እቶም ሰራሕተኛታት ንዘካየድዎ ጻዕርን ንዘርእይዎ ትግሃትን ብምምጓስ፣ ነቲ እንግዶት ንምትብባዖም ኢላ ከም ዝወደበቶ ሓቢራ። ካብቶም ሰራሕተኛታት ኣብ ዝሃብዎ ርእይቶ፣ ስለቲ ዝተገብረሎም እንግዶት ምስጋናኦም ድሕሪ ምቕራብ፣ ጽሬት ከተማ ንኹሉ ዜጋ ዝምልከት መርኣያ ስልጣነን ምንጪ ጥዕናን ስለ ዝኾነ፣ ነፍሲ ወከፍ ነባሪ ሓላፍነታዊ ክኸውን ኣዘኻኺሮም። ኣብ ምምሕዳር ዞባ ማእከል ሓላፊ ጽሬትን ከባብን ኣቶ ሓሰን ሳልሕ ብወገኑ፣ ወይዘሮ ለተብርሃን ዝወሰደቶ ተበግሶ መርኣያ ኤርትራዊ ክብርታት ብምዃኑ ብምሕባር፣ ነቶም ሰራሕተኛታት ተወሳኺ ድርኺት ከም ዝፈጥረሎም ሓቢሩ። ኣብ ከተማ ናቕፋ ዘሎ ሽግር ዝስተ ማይ ንምፍታሕ ብምትሕብባር ምምሕዳር ንኡስ ዞባን መሻርኽቱን ከምኡውን ልዑል ሱታፌ ህዝቢ ኣድማዒ ንጥፈታት ይሰላሰል ኣሎ። እቲ ፕሮጀክት ምዃዕቲ ምንጪ ማይ፣ ምህናጽ 150 ፊስቶ ዝሕዝ መኽዘኒ፣ ምዝርጋሕ 3 ኪሎ ሜትር ሻምብቆታት፣ ከምኡውን ምጽጋን ካብ ከተማ ናቕፋ ናብ ሩባ ወግሬት ዝኣቱ ጽርግያ ከም ዘጠቓልል ኣመሓዳሪ ንኡስ ዞባ ናቕፋ ኣቶ ያዕቆብ እድሪስ ሓቢሩ። ነበርቲ ብሓፈሻ ወነንቲ መካይን ድማ ብፍላይ ንዓወት ናይቲ ስራሕ ንዝገብርዎ ዘለዉ ውፉይ ስራሕ ዝሞገሰ ኣቶ ያዕቆብ፣ እቲ ፕሮጀክት ክሳብ ዝዛዘም ክቕጽልዎ ኣዘኻኺሩ። እዚ ትግባሪኡ ኣብ መፋርቕ ወርሒ ለካቲት 2018 ዝጀመረ ፕሮጀክት ኣብዚ እዋን እዚ ኣብ ደረጃ ምዝዛም በጺሑ ከም ዘሎ ዝሓበሩ ነበርቲ፣ ተሪፍዎም ዘሎ ዕዮ ንምዝዛም ኣበርቲዖም ክጽዕቱ ምዃኖም ኣረጋጊጾም። ኣብ ዞባ ዓንሰባ ጽሬት ከባቢ ብምዝውታር ጥዕና ሕብረተሰብ ንምውሓስ ብዝካየድ ዘሎ ጻዕሪ 190 ዓድታት ከም ዝሰረቱ መደባት ከባቢያዊ ጥዕና ኣተኣታትየን። ኣባላት ኣሃዱ ከባቢያዊ ጥዕና ናይቲ ዞባ ንኤሪና ኣብ ዝሃብዎ ሓበሬታ፣ እቲ ዝተኣታተወ መደብ መቐጸልታ ናይቲ ተመሓላለፍቲ ሕማማት ንምግታእ ዝሰላሰል ዘሎ ወፍሪ ምዃኑ ብምጥቃስ፣ ነበርቲ ንዘርእይዎ ዘለዉ ምትሕብባር ሞጊሶም። ኣብ ዝሓለፈ ወርሒ ሚያዝያ ጥራይ 30 ዓድታት ተጠቀምቲ ከም ዝሰረቱ መደብ ከባቢያዊ ጥዕና ኮይነን ምህላወን፣ እዚ ድማ መርኣያ ናይቲ ዝካየድ ዘሎ ጻዕሪ ምዃኑ ዝገለጹ እቶም ሞያውያን፣ ስድራ ቤታት ኣብ ምስራሕ ዓይኒ ምድሪ ምስ ዝምልከቶም ክኢላታት ክላዘቡ ኣዘኻኺሩ። ብተመሳሳሊ ኣብ ንኡስ ዞባ ፎሮ ነበርቲ ምምሕዳር ከባቢ ሮብሮብያ ኣብ ዘተኣታተዎ ከም ዝሰረቱ መደብ ከባቢያዊ ጥዕና ኣብ ዝተገብረ ዘተ፣ ኣመሓዳሪ ንኡስ ዞባ ፎሮ ኣቶ ዑስማን ዓረፋ፣ ዝበዝሓ ምምሕዳራት ከባቢ ተጠቀምቲ ናይቲ መደብ ኮይነን ስለ ዘለዋ፣ ዝተረፋ ኣሰረን ክኽተላ ጸዊዑ። ጥዑይ ሕብረተሰብ ክህሉ ጽሬት ከባቢ ክወሓስ ከም ዝግባእ ዝሓበረ ኣብ ሚኒስትሪ ጥዕና ዳይሬክተር ከባቢያዊ ጥዕና ዶክተር ዞሚ ኣለሙ፣ ኣብ ንጽህና ከባቢ ዝካየድ ወፍሪ ውጽኢታዊ እናኾነ ይመጽእ ከም ዘሎ ብምጥቃስ፣ ንምስፍሑ ሚኒስትሪ ጥዕና ቀጻሊ ምክትታል ከም ዝገብር ኣረጋጊጹ። ኣገልግሎታት ትምህርቲ፣ ጥዕና፣ ጽሩይ ዝስተ ማይን መጓዓዝያን ዝተዋደደላ ምምሕዳር ከባቢ ረብሮብያ፣ ብሕርሻን መጓሰን ዝናበሩ ኣስታት 400 ነበርቲ ኣለውዋ። ኣብ ንኡስ ዞባ ዓዲ ዃላ ንተምሃሮ ካልኣይ ደረጃ ኣብ ድሕነት ትራፊክን ምክልኻል ገበንን ዘተኮረ ሕጊ ጠቀስ ኣስተምህሮታት ተዋሂቡ። ሓላፊ ፖሊስ ትራፊክ ዞባ ደቡብ ሜጀር ሃብተ ገብሩ ኣብ ዝሃቦ መግለጺ፣ ሰኣን ጥንቃቐ ኣብ ናይ ቋሕ ሰም ግዜ ህይወት ሰብ ከም ዝቕዘፍን ኣብ ንብረት ከቢድ ክሳራ ከም ዝወርድን ብምሕባር፣ መራሕቲ መካይንን ተምሃሮን ነዚ ኣብ ግምት ብምእታው ኣብ ምንቅስቓሳቶም ጥንቁቓትን ሓላፍነታውያንን ክኾኑ መኺሩ። ንኣጋር ቀዳምነት ዘይምሃብ፣ ምልክታት ትራፊክ ዘይምኽባር፣ ክቱር ናህርን መስተ ሰቲኻ ምምራሕን ብመራሕቲ ተሽከርከርቲ ካብ ዝረኣዩ ቀንዲ ጠንቅታት ሓደጋታት ምዃኖም ጠቒሱ ድማ፣ ግቡእ ኣጠቓቕማ ጽርግያ ዘይምዝውታር፣ ኣብ ጽርግያ ብጋድም ተሰሪዕካ ምንቅስቓስ፣ ንህጻናት ብዘይ ኣላዪ ናብ ቤት ትምህርቲ ምስዳድ፣ ምጉርባት ኣብ ብሽክለታን ካልእን ድማ እቶም ብኣጋር ብሓፈሻ ብተምሃሮ ድማ ብፍላይ ዝረኣዩ ሓደጋታት ምዃኖም ኣብሪሁ። ኣብ ፖሊስ ዞባ ደቡብ ሓላፊ ምክልኻል ገበን ሜጀር ወልዱ ዘወልድ ድማ፣ ሓድሕድ ምክብባርን ቅኑዕ ስነ ምግባርን ካብ ወለዶ ናብ ወለዶ ክወራረሱ ዝግባእ ካብ ድሙቓት ክብርታት ሕብረተሰብ ኤርትራ ምዃኖም ድሕሪ ምብራህ፣ ሕጊ ዘይምፍላጥ ካብ ተሓታትነት ስለ ዘየድሕን፣ ተምሃሮ ካብ ገበን ክጥንቀቑን ኣብ ሕጊ ዘሎም ኣፍልጦ ከዕብዩን ተላብዩ። ቀጺሉ ዘቕርብ ዜና ሃገራት ወጻኢ ደጊምኩም ክትከታተሉና ብኽብሪ ንዕድም። ኣሜሪካ ንማያዊ ዘይምቅዳው ባሕሪ ደቡብ ቻይና ተጋድዶ ኣላ ክትብል ቻይና ብ27 ግንቦት ከሲሳ። ቻይና ነዚ ክሲ ዘቕረበት ኣሜሪካ ኣብቲ ማያዊ ኣካል ኮለላ እተካይድ መርከብ ውግእ ድሕሪ ምልኣኻ እዩ። እቲ ስጉምቲ መቐጸልታ ናይቲ ኣሜሪካ ኣብ ባሕሪ ደቡብ ቻይና ምትእትታው ንምግባር ከተካይዶ ዝጸንሐት ንጥፈታት ምዃኑ ዝሓበረት ቻይና ብዘይ ቅድመ ኩነት ከተቋርጾ ጸዊዓ ኣላ። ይኹን እምበር ኣሜሪካ ዕላማ ናይቲ ዝወሰደቶ ስጉምቲ ኣብቲ ማያዊ ኣካል ንዝካየድ ነጻ ናይ ዳህሳስ ንጥፈታት ንምክትታል እምበር ካልእ ኣጀንዳ ከም ዘይብሉ ገሊጻ ኣላ። ኣሜሪካ ኣብቲ ንሓያሎ ሃገራት ዞባ ዘከራኽር ማያዊ ኣካል መራኽብ ውግእ ክትልእኽ እዚ ናይ ፈለማ ከም ዘይኮነ ዘመልክቱ ተዓዘብቲ፣ እዚ ተደጋጋሚ ንጥፈታት ኣብቲ ከባቢ ንዘለዋ ጥሙሕ ዘመልክት ምዃኑ ይእምቱ። ኣብ ባሕሪ ደቡብ ቻይና ዝዓበየ እጀታ ከም ዘለዋ እትምጉት ቻይና ንንጥፈታት ኣሜሪካ ብትሪ ክትቃወሞ ምጽንሓ ይፍለጥ። ሩስያን ጃፓንን ኩሉ መዳያዊ ዝምድነአን ንምድንፋዕ ተሰማሚዐን። እቲ ስምምዕ ፕሬዚደንት ቭላድሚር ፑቲንን ቀዳማይ ሚኒስተር ሽንዞ ኣበን ብ26 ግንቦት ኣብ ከተማ ሞስኮ ኣብ ዘካየደዎ ርክብ እዩ ተበጺሑ። ክልቲኦም መራሕቲ ሃገራቶም ወግዓዊ ናይ ሰላም ስምምዕ ክኽትማ ኣብ ዘኽእል ዛዕባ ከም ዝዘተዩ እውን ተገሊጹ። ብጉዳይ እተን ኣብ ምዕራባዊ ገማግም ጃፓን ዝርከባ ደሴታት ፓሲፊክ ዘይተቓደዋ ሩስያን ጃፓንን ድሕሪ ካልኣይ ውግእ ዓለም ናይ ሰላም ስምምዕ ከም ዘይከተማ ጸብጻባት የረድኡ። ቀዳማይ ሚኒስተር ጃፓን ሽንዞ ኣበ ክልቲአን ሃገራት ነቲ ደሴታት ከም ናይ ሰላም ምልክት ብምጥማት ክሰርሓ ከም ዝግባእ ኣብቲ ርክብ ኣረዲኡ። ፕሬዚደንት ፑቲን ብወገኑ ሃገሩ ነቲ ናይ ሰላም ተበግሶ ዘለዋ ቅሩብነት ኣረጋጊጹ። ብ28 ግንቦት ወጋሕታ ኣብ ዞባ ጂሊን ሰሜናዊ ምብራቕ ቻይና ብዝተኸስተ 5.7 ሬክተር ዝተዓቀነ ሓደጋ ምንቅጥቃጥ ምድሪ ንዋታውን ትሕተ ቅርጻውን ዕንወት ከም ዝወረደ ተቓሊሑ። በቲ ኣስታት 13 ኪሎ ሜትር ኣብ ማዕሙቕ ምድሪ ዝተኸስተ ተፈጥሮኣዊ ሓደጋ ኣብ ከተማ ሶንግዩኣን ልዕሊ 1600 ኣባይቲ ክዓኑ እንከሎ፣ ኣብ ትሕተ ቅርጺ መጓዓዝያን ካልእን እውን ጉድኣት ከም ዝወረደ ሰብ መዚ ሲቪላዊ ድሕነት ገሊጾም። ብድሕሪ እዚ እውን ክሳብ 2 ሬክተር ዝተዓቀነ ልዕሊ 100 ድሕረ ምንቅጥቃጣት ከም ዝተኸስተ ተገሊጹ። ሰብ መዚ ሲቪላዊ ድሕነት ቻይና በቲ ባህርያዊ ሓደጋ ብኣሉታ ተጸልዮም ንዘለዉ ነበርቲ እታ ከተማ ዝኸውን መዕቆቢ ኣብ ምድላው ከም ዝርከቡ ብምግላጽ፣ ዜጋታት ክስዕብ ካብ ዝኽእል ተወሳኺ ድሕረ ምንቅጥቃጣት ክጥንቀቑ ጸዊዖም። በቲ ሓደጋ ኣብ ልዕሊ ህይወት ሰብ ዝወረደ ጉድኣት ከም ዘየለ ሰብ መዚ ቻይና ኣፍሊጦም። ትማሊ 27 ግንቦት ኣብ ደቡባዊ ሸነኽ ኣፍጋኒስታን ብዝተኻየደ መጥቃዕቲ ቦምብ ብውሕዱ 10 ወታደራት እታ ሃገር ከም ተቐትሉን ሓያሎ ከም ዝቖሰሉን ማዕከናት ዜና ንመግለጺ ሰብ መዚ እታ ሃገር ብምጥቃስ ኣቃሊሐን። እቲ ኣብ ኣውራጃ ሄልማንድ ዝተፈጸመ መጥቃዕቲ ብቐንዱ ንመዓስከር ሰራዊት ዕላማ ዝገበረ ምንባሩ እዩ እቲ ሓበሬታ ዘረድእ። ሽበራዊ ጉጅለ ጣሊባን ናይቲ መጥቃዕቲ ሓላፍነት ወሲዱ ኣሎ። ሰራዊት ኣፍጋኒስታን ኣብ ከተማ ፋራሕ ኣብ ልዕሊ ጣሊባን ሰፊሕ ስርሒት ከካይድ ምጽንሑ ዘመልክቱ ጸብጻባት፣ እቲ ዕጡቕ ጉጅለ ሕነ ናይ ምፍዳይ ስጉምትታት የካይድ ከም ዘሎ የረድኡ። ተጠላብነት ነቢት ኣብ ቻይና ብልዑል ናህሪ እናዓበየ ብምኻዱ፣ መጠን ናብታ ሃገር ዝቐንዐ ፍርያት ዘቕርባ ትካላት ሃገራት ኤውሮጳ ክብ ኢሉ ከም ዘሎ ተሓቢሩ። ኣብ 2017 ቻይና ልዕሊ 764 ሚልዮን ሊትሮ ነቢት ካብ ዝተፈላለያ ሃገራት ከም ዘእተወት፣ እዚ ድማ ኣስታት 2.79 ቢልዮን ዶላር ከም ዝግመት ዝሕብሩ ወግዓውያን ጸብጻባት እታ ሃገር፣ እዚ ምስ ናይ ቅድሚኡ ዝነበረ ዓመት ክነጻጸር እንከሎ ናይ ኣስታት 17 ሚእታዊት ዕብየት ከም ዘርኣየ የረድኡ። በዚ ዘለዎ ምስ ዝቕጽል፣ ቻይና ኣብ 2020 ንብሪጣንያን ፈረንሳን ብምቕዳም ድሕሪ ኣሜሪካ ካልኣይቲ ዝዓበየት ኣህላኺት ነቢት ክትኮን ከም ትኽእል ጸብጻባት ይሕብሩ። ነዚ ዝተገንዘበ መንግስቲ ቻይና ኣብ መሬቱ ንዝነጥፋ ኣፍረይቲ ነቢት ትካላት ንምትብባዕ ዝተፈላለየ ስጉምትታት ይወስድ ከም ዘሎ ተፈሊጡ። ሩስያዊት ከተማ ሴንት ፒተርስበርግ መበል 315 ዓመተ ምምስራታ ብ27 ግንቦት ኣብ ዝጸንበለትሉ፣ ከም ኣካል እቲ ጽምብል ኣብ ምርኢት ሰርከስ ዝሳተፉ ዕስለ ኣሕራምዝ ብማእከል ጎደናታት እታ ከተማ ብምሕላፎም ኣቓልቦ ማዕከናት ዜናን ነበርትን ከም ዝሰሓቡ ተገሊጹ። ጎደናታት እታ ከተማ ነቶም ሓራምዝ ክርእዩ ብዝተኣከቡ ኣሽሓት ሰባት ከም ዘዕለቕለቐ ዘቃልሓ እተን ማዕከናት ዜና፣ መስመር መጓዓዝያ መካይን ተሰናኺሉ ከም ዝወዓለ ሓቢረን። እቲ ምርኢት ደቂ ሰብ ኣብ ልዕሊ እንስሳታት ዘገዳም ዘለዎም ፍቕሪ ኣብ ምዕባይ ልዑል ኣገዳስነት ከም ዘለዎ ዝሓበሩ ኣካየድቲ ናይቲ ምርኢት፣ ኣብ ዕቃበ እንስሳ ዘገዳም ዝህልዎ ኣስተዋጽኦ ብቐሊል ከም ዘይጥመት ኣፍሊጦም። ዝኸበርኩም ተኸታተልቲ፣ ዜና በዚ ይፍጸም። ዝተረፈ መደባት ኤሪ ቲቪ ክትከታተሉ ብኽብሪ ንዕድም። ሰላም። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት እንሆ። ኤርትራዊ ተቐዳዳማይ ናትናኤል ብርሃነ ክሳተፎ ዝቐነየ ጂሮ ዲጣልያ 2018 ትማሊ ሰንበት ብዓወት እንግሊዛዊ ክሪስ ፍሩም ተዛዚሙ። ኣብ ንኡስ ዞባ ዓረዛ ዝተፈላለየ ስፖርታዊ ውድድራት ይካየድ ኣሎ። ኣብዚ ቅንያት ኣብ ኩዕሶ እግሪ ኣብ ቀዳማይ ዲቪዥን ሽዱሽተ ጋንታት፣ ኣብ ካልኣይ ዲቪዥን ኣርባዕተ ጋንታት፣ ኣብ ናይ ደቂ ኣንስትዮ ድማ ሰለስተ ጋንታት ተሳቲፈን። መሰረትቲ ክሳብ ሕጂ ተኻይዱ ዘሎ ግጥማት፣ ካብ ቀዳማይ ዲቪዥን ኩዕሶ እግሪ ደቂ ተባዕትዮ ኣብ ቀዳማይ ጸወታ ጋንታ ደብረ መንቆርዮስ ንማይ ድማ፣ ማይ ጃሕጃሕ ድማ ንጋንታ ቆርቆስ 2 ብ1 ክስዕራ እንከለዋ፣ ማይ ድማ ንጋንታ ቆርቆስ 3 ብ2፣ ደብረ መንቆርዮስ ምስ ገዛ ድምዓይ 3 ብ3 ማዕረ ተፈላልየን። ኣብ ግጥማት ኩዕሶ መርበብ ደቂ ተባዕትዮ ልምዓት ንሳሊና 3 ብ2፣ ካብ ደቂ ኣንስትዮ ድማ በይሉል ንሳሊና 3 ብ2 ስዒረነን። ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ።